ወዝቢ፣ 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 የዓለም ወዝቢ፣ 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 ናብራ ቲሪቱ ወዝቢ፣ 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 የዓለም ኣማማይ፣ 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 ኣብ ቲሪቱ ኣማማይ፣ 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 ኣማማይ። ወዝቢ፣ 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 የዓለም ወዝቢ፣ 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 ናብራ ቲሪቱ ወዝቢ፣ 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 የዓለም ኣማማይ፣ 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 ኣብ ኣማማይ፣ ኣብ ቲሪቱ ኣማማይ፣ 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 ኣማማይ። ወዝቢ፣ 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 የዓለም ወዝቢ፣ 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 ናብራ ቲሪቱ ወዝቢ፣ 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 የዓለም ኣማማይ፣ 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 ኣብ ቲሪቱ ኣማማይ፣ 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 ኣማማይ። ወዝቢ። ኣይትጋገ ሳሚ ሓወይ። መስተ ከኣ እሞ ኣማራጺ ክኸውን ኣይክእልን እዩ። ግን ስኽራን ኣማራጺ ይኸውን። ምኽንያቱ ተሰኺርካ ደፋር ስለ ትኸውን። ምርጫ ደኣ መሊኡ እምበር። ትገብርዮ ዘለኺ እኮ ንዓኺ ይኹን ነቲ ትምርዓውዮ ዘለኹም ጽቡቕ ኣይኮነን እዩ። ይቕሬታ ሜላት፣ ዘይትፈልጥዮ ነገር መጺኡለ ኢልኪ ትዛረቢ። ደሓር ከኣ ንዓይ ክትምዕድኒ ትኽእሊ ኢኺ። ሓበን፣ ኣይትጠራጠር፣ ጽቡቕ ገይረ ሓሲበሉ እየ። ኣይፈልጠኒ፣ ኣይፈልጦ፣ እንታይ ዓይነት ህይወት እዩ ክምስረት? ተፋሊጡ ዝፍጠር ሰብ እኮ የለን። ቀስ ኢልኩም ትፋለጡ። ደሓር ከኣ ንክትላለዩ ኢሉ እኮ እዩ ዝመጽእ ዘሎ። ኣይትሓዝለይ፣ ኣብዚ ጉዳይ ኣትየ ዶ ሃለውለው ኢለ? እወ፣ ትመስሊ ኣለኺ። ኣይትገረሚ ከምኡ ጌርኪ። ካሌብ ብጣዕሚ ጥዑይ ሰብ እዩ። ስማዕ እንዶ ክሓተካ። ሕጂስ ናይ ብሓቂ ድቃስ መጺእዎ ዘሎ? ከም ዝመስለኒ፣ ካብ ድቃስን መስተን ወጻኢ ክገብሮ ዝኽእል ዘለኹ ስለ ዘይስምዖ እዩ። ንስኻ ሕጅስ ሰብኣይ ዲኻ ክትበሃል? ብፍቕሪ ሓንቲ ጓል ክሳብ ክንድዚ ተመጃሊሕካ ዘለኻ? ከምኡ እባ ኣይትበል ዓርኩ። ብፍቕሪ ትመክሕ ክበሃል ሰሚዕካ ኣይትፈልጥን ዲኻ? በጃኻ ኢለካ ግደፈና። ነብስኻን ህይወትካን ኣዋሪድካ ዝመጽእ ፍቕሪኸ እንታይ እዩ ትርጉሙ? ግን እኮ ፍቕሪ እንተሒዙካ ነቲ ተፍቅሮ ክትብል ዘይትኾኖ ነገር የብልካን። እስኪ በል ክሓተካ፣ ንስኻ ንነብስኻ ክተኽብራ እንተዘይክኢልካስ፣ ካልእ ሰብ ከኽብረልካ ኢልካ ምጽባይ፣ እዚ ምስ ዕንጅልና ጥራይ ክሓስቦ ዝኽእል። ሓንቲ ደርፊ ኣላ ደስ ትብለኒ፣ ናይ ረዘነ ዘለኣለም። ዓሻየ ንዓኺ፣ ዓሻየ ንፍቕሪ፣ እንዳረኣኹ ይዓውር፣ እንዳሰማዕኹ ይጸምም ትብል። ልክዕ ከምዚ ከማኻ ማለት እዩ። ሕሰቦ እሞ፣ ዊንታ ከም ዘይተፍቅረካስ ኣጸቢቕካ ኢኻ ትፈልጥ ኔርካ። ግን ንነብስኻ ተፍቅረኒ ኢልካ ተታልላ ኔርካ። ኣርሴማ ማዕረ ክንደይ ከም ተፍቅረካ ትፈልጥ ኢኻ። ግን ከተፍቅራ ኣይከኣልካን። ልክዕ ዊንታኻ ንዓኻ ከምኡ እያ። ንኖህ እምበር ንስኻ ኣይትረኣያን ኢኻ። እወ ያኽ፣ ኖህ ሽኮር። ንዓኻ ክብል ንፍቕሪ መስዋእቲ ገይርዎ። እስኻ ግን ዋላ ሓንቲ ይርደኣካን እዩ። ስማዕ፣ ሕጂ እውን ኣይረፈደን። ክትቅየር እንድሕር ደሊኻ፣ መስተ መፍትሒ ኮይኑ ኣይፈልጥን። ተስእ፣ ንዘጋጠሙኻ ነገራት ፊት ንፊት ግጠሞ። ስማዕ እባ፣ ንኽትቅየር እኮ መጀመርታ ክትደሊ እዩ ዘለካ። ንሱ ኸኣ ወላ ሓንቲ ዝደሊ ይመስል እዩ ዘሎ። እንዳበኸየ እንዳሰኸረን ኣብ ዓራቱ ክሕባእ ዝደሊ እዩ ዝመስል። ንሱ ናቱ ውሳነ እዩ ዝኸውን። ንሕና ተሰማዓና ተዛሪብና ኣለና። ምቕያርን ዘይምቕያርን ከኣ ንዑ እዩ ዝምልከት። ተስፋ እገብር ካልኣይ መዓልቲ ክንራኸብ ከለና ከምዚ ኢልካ ንኸይትጸንሓኒ። ኣነ መን ኢልካ ንነብስኻ ሕተታ። ብዘይ ዕላማ ኣይትንበር። ካብ ዝሓለፈ ህይወት ዝሓይሽ ህይወት ይምነየልካ። ቻው። ደሓን ዶ? ጽቡቕ። ከመይ? ጽቡቕ። ንስኹም ከ ከመይ ቀኒኹም? እግዚኣብሔር ይመስገን፣ ደሓን ኢና። ካሌባ፣ ምስ ሜላት ከዓ ተረዳዲእኩም፣ ተዓሪቕኩም፣ ብጣዕሚ ደስ ኢሉኒ። ማለት፣ ትፈልጢ ነይርኪ ዲኺ ንዓይ ከም ዝኣሰረትኒ? እወ፣ ንፈልጥ ነይርና። ትገብሮ ዝነበረት ተግባር ንኸተቋርጾ ብዙሕ ከነእምና ፈቲና፣ ኣቑሪጻትና። ደሓር እኳ ሳሚ ምስ ተዛረባ ትሓይሽ እምበር። እሞ ምርዳእ ስለ ዝኣበየትክን ስቕ ኢልክን ርኢኽና፣ እንተተቐትለት ነይራ እውን ስቕ ምበልክን ነይርክን ማለት እዩ። እሱ ግዳ ከመይ ገይራ እያ ክትውዕሎ? ዓቢዳ ዶ ኮይና ትቐትለካ ደኣ? ጥዑይ ሰብስ ከኣ እባ ኣብ ገዛኻ መጺኡ ኣይኣስረካን። ብዝኾነ ንሱ ንግደፎ። እሺ ሓራይ ይቕሬታ። ክትረኽበኒ ፍቓደኛ ስለ ዝኾንካ ኸኣ ካብ ልበይ ዘመስግነካ። ብዛዕባ ሜላት ክትረኽብኒ እንተኾይኑ ግን ሶሪ ክገድፈኪ። ኖ፣ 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 ኖ። ብዛዕባ ኣይኮንኩን ብኻልእ እየ። ሓቁ እዩ እባ። ነብስኻ ባዕልኻ ክትሓልየላ እንተዘይክኢልካስ ካልእ ሰብ ክሓልየልካ ይትጸበ ክብል። ካሌብ፣ መን እዩ ከምኡ ኢሉ? ብዛዕባ እንታይ ትዛረብ ኣለኻ ኣይተረድኣንን። ኖ፣ ስቕ ኢለ። ሓራይ ደሓን። ካሌብ ሓወይ፣ ብዛዕባ ኖህ ከ ደሃዩ ኣለካ ዶ? ማለት ካብ ቤተሰቡ ገለ? ክሳብ ሕጂ ኣይረኸብኩን ዘለኹ። ግን ኣነ ክሓተኪ ምደለኹ። ሜላት ኣበይ ክረኽባ ይኽእል? ዋእ! ኣንተ ካሌብ፣ ንሜላት ደኣ እንታይ ደሊኻያ? ድሓር ከኣ እቲ ንሳ ዝገበረቶ ጌጋ ክትደግሞ? ትፈልጢ ዊንቲ፣ ንዓይ እንታይ ከም ዘሕዘነኒ? እንታይ እዩ? ክሳብ ሕጂ ንካሌብ መን ምዃኑ ዘይምፍላጥኪ። ኣይ ካሌብ ሽኮር፣ እንታይ ኮይነ ዘይፈልጥ? ኣጸቢቐ እምበር እፈልጥ። እንተ ትፈልጢ ኔርኪ ከምዚ ምበልኪ። ምኽንያቱ ካልእ ሰብ ክብድል እንተዝኽእል ነይረ፣ ክሳብ ሕጂ ምተበደልኩን። ብዝኾነ ብኻልእ እየ ደልየ። ጸገም የለን። እሞ ገዛ ከርእየካ? እንተ ሓቢርክኒ እኹል። ምኽንያቱ ምኻድኪ ትርጉም የብሉን። በይን መሲልካ ካሌባ? ካዲስኮ ናይ ገርጂ ምሽ ኣሎ? ኦኬ፣ በቃ ጽቡቕ። እሞ ኣነ ክገድፈኪ። ካሌብ፣ ደሃይ ኖህ ተረኺብካ ግን ፕሊስ ደውለለይ። ጸገም የለን፣ ክነግረኪ። ግን ከምዚ ከማይ ከይተዋረድኪ ከለኺ ንኖህ ተረሳዕኪ ይሕሸኪ። ምኽንያቱ ሕጂ ኣቦ ኮይኑ እዩ። ቻው። ሰላም፣ ፍጹም በራኺ እየ። ኣብ ጂቲ ኣፍሮ ሾፕ እየ ዘለኹ። ምስ ሓንቲ ፕሮዳክት እየ ከላለየኩም። እዚኣ ናይ ጨጉሪ ፕሮዳክት እያ። ፕሮፊክስ ማጂክ ፓውስ ትበሃል። ካብ ሞሮካን ኣርጎን ኦይል እዩ ዝስራሕ። እዚ እንታይ ይሕግዘና እንተኢልና፣ ሓደ እንተ ደኣ ስሕው ኢሉ ጨጉርና ከብዝሖ ይሕግዝ። እንተ ደኣ ዝረግፍ ኮይኑ እውን ንኸይሰባበር ይሕግዞ። ብሓፈሻ ኸኣ ጨጉርና ይመልእ ማለት እዩ። እዛ ፕሮዳክት ክትጥቀሙላ ተደሊኹም ኣብዚ ስዋይፕ ኣፕ ግበሩ። ብቐሊሉ ናብቲ ሾፕ ከእትወኩም እዩ። እንተ ደኣ ብኣካል ደሊኹም ከኣ ኣብ ሙሉእ ጀርመን ኣብ ጂቲ ሾፕ መጺኹም ክትገዝኡ ትኽእሉ ኢኹም ማለት እዩ። ንዝያዳ ሓበሬታ እውን ኣብቲ ናቶም ዌብሳይት ኣቲኹም ኩሉ ናቶም ፕሮዳክት ክትርእይዎ ትኽእሉ ኢኹም። ሳሚ፣ ካብ መዓስ ኢኻ ከምዚ ዓይነት ሰብ ትኸውን ዘለኻ? ይኣኽለካ እስከ በጃኻ ንዓና። እንታይ ዶ ኮይነ? ሓደ ሓደ ግዜ ካብ ስራሕ ወጺእካ ምዝንጋዕ ኣገዳሲ ይመስለኒ። እዚ እኮ ምዝንጋዕ ኣይኮነን። ህይወትካ ንህይወትካ ኢኻ ተዘንግዕ ዘለኻ ሳሚ። ኣላ እንሆ፣ ደድሕሪ ገንዘብ ክትጎይ ላይፍ ይዕዘረካ ኣሎ። ከምዚ ዓይነት ላይፍ ጽብቅ ገይሩ ይተዓዘር። እንታይ እዩ ተፈጢሩ ብድሕረይ እስከ ንገረኒ። ብዙሕ፣ ብዙሕ ነገር ተፈጢሩ፣ ብዙሕ። ማዕረ ክንድዚ እሞ ካብ ውሽጢ 6 ወርሒ? ናይ ህይወት ነገር ገርመካ እዩ። ምስ ሊዱ እንታይ ኮንኩም ዶ? ዋላ ሓንቲ። ንሳ ግን ብኣኻ ሕጉስቲ ትመስል የላ። ተፈላሊኹም ዲኹም? ሊዱ ኣፍቃሪተይ ዶ ነይራ እያ? ሞር ትቀራረቡ ነይርኩም። ደሓር ከኣ ከም ዝመሰጠትካ እኮ ትነግረኒ ነይርካ። እወ፣ ከም ሓፍተይ መጠን ትምስጠኒ ነይራ። ኪኖ ሕውነትካ ዋላ ሓንቲ ርክብ ኣይነበረና። ሕጂ ግን ርክብና ባዕላ እያ ኣባላሽያቶ። ምኽንያቱ ንመሓዛኣ ስለ ዘፍቀርኩ። ንመሓዛኣ ስለ ዘፍቀርኩ? እንታይ እዩ ዘረባኻ ሕልኽልኽ ዝብል? ምርዳእ እኮ ኣቢኒ። ኖ፣ ከም ናይ ሒሳብ ጽሒፈ ክህበካ ደሊኻኒ? ኣነ ይላገጽ የለኹን ሳሚ። ቁም ነገር እየ ዝዛረበካ ዘለኹ። እንታይ ማለት እዩ መሓዛ ኣፍቂረያ? ንምንታይ ኢኹም ግን ኩላትኩም ትግረሙ? ከፍቅር ኣይክእልን እየ። እንድዒ፣ እንታይ ከም ዝብል ከማን ጠፊእኒ እኮ። ምዃን ግደፎ። ንሳ ከማን ኣይወሓጠላን እዩ ዝነጋ። ምኽንያቱ ከም ዘይትግደሰላ እያ ነጊራትኒ ከይዳ። ኦኬ፣ ምኽንያት መስተ ኢኻ ደኣ ሕጂ እንዲ ተረዲእኒ። በል ይኣኽለካ ደሓን ንዓና ሕጂ። መኪና ሒዝካ ዲኻ መጺኻ? ያ፣ መኪና ሒዘ መጺአ ኣለኹ። ሕጂ እንታይ ኮይኑ ዘይቅበል? መን? እዚ ሳሚ። ሳሚ ደኣ እንታይ ኮይኑ ዘይቅበላ? ተባኢስኩም ዲኹም? ዘይሞ ፈሊጠ። ምባኣስ እኮ ክትብሎ ኣይትኽእልን ኢኻ። ግን ብዝኾነት ነገር ኣሕሪቐዮ በቃ። ምቕባል ኣብዩኒ። እንታይ ጌርኪ ደኣ ኣየን ድዩ? እንታይ እሞ ክብለኪ እየ? ንእሽተይ ዘይትኸውን ነገር ገይረ። ማለት ኖርማል ነገር እያ። ንዕኡ ግን ካብ መጠን ንላዕሊ ኣሕሪቓቶ። እሞ እንታይ ከም ዝገበርክዮ ዋላ ንዓይ ዲኺ ዘይትነግርኒ? እንታይ ገይሩ መሲልኪ? ብጣዕሚ ሓሪቑ ተሲኡ ክኸይድ ሓሲቡ። ከምዛ ዝብለኪ። በቃ ብድሕሪኡ ተደዋወልኩም? ደዊለሉ እምበር፣ ደዊለሉ ዋላ ቴክስት ጽሒፈሉ በቃ መልሲ ዝበሃል ኣይህበንን እዩ። ደሓን በቃ ክምልስ ተዘይደልዩ ደኣ ሸለል በልዮ። ዋ፣ ኣንቲ ሊድያ ጥዕይቲ ዲኺ? ኣሕሪቐዮ ተባኢስና እንዳበልኩስ መሊስኪ ሸለል በልዮ ትብልኒ? ዋ፣ ክነግረኪ ኣለኹ ግን ሳሚ ገለ ዝኾነ እንድያ ዝኾነ ስምዒት ኣለኪ ድዩ? ከመይ ማለት? ዋ፣ ካብ ምሒር ምርኻብሲ እንድዒ ፈቲኽዮ ወይ ገለ ከይትህልዊ ኢለ። ሊድያ፣ ትላገጺ ዲኺ ዘለኽስ ዋላስ ናይ ብልብኺ ኢኺ ትሓትኒ ዘለኺ? ደሓር ከኣ ኣብ ልዕሊ ኖህ ከመይ ዓይነት ፍቕሪ ከም ዘለኒ ዲኺ ትፈልጢ? እንድዒ ኣነ ዶ ኣይፍለጥን ኢለ እኮ እየ። ይፍለጥ እምበር፣ ትሓስብዮ ከማን ኣይነበረክን። ደሓር ከኣ ኣነ ንሳሚ እፈልጦ ድየ? ኣነ ንሳሚ እኮ ኣብ ጉዳየይ ንኽሕግዘኒ ባዕልኺ ዘላለኽኒ ሰብ ኢኺ። ኣይኮነን ድዩ? ኦ፣ ዊንቲ፣ በቃ በሊ ሕራይ ትሕረቒ። ኣነስ ከይከውን ኢለ እየ። ገርመካ እምበር። ደሓር ከኣ ምስ ሓበን ሓወይ መባኣሲና ምኽንያት ኖህ ምዃኑ እኮ ጽቡቕ ጌርኪ ትፈልጢ ኢኺ። ሓደ ሓደ ግዜ ዘይከውን ሓሳብ ክትግምት ከለኻ እኮ ገበን እዩ። ኣብ ልዕሊ ኖህ ከመይ ዓይነት ፍቕሪ ከም ዘለኒ እንዳፈለጥኪ፣ ዋላ ኖርማል ክትሓስብዮ እኳ እዩ ዘይነበረኪ። ኦ፣ በቃ በሊ፣ ንሕና ኣርእስቲ ንቐይር። ከምኡ በሊ። ሊዱ፣ ካሌብ ከኣ ረኺቡኒ ነይሩ ዓንቱ። እዋእ፣ እንታይ ደኣ ኢሉኪ? ደሃይ ኖህ ረኺቡ እዩ። ኦይ፣ ብዛዕባ ከምኡስ ኣይተዛረበንን። እዋእ፣ ብዛዕባ ምንታይ ደኣ? ብዛዕባ ሜላት ክሓተኒ ኢሉ እዩ ደዊሉ። ግን ትፈልጢ፣ ኩሉ ነገሩ እዩ ተቐይሩኒ። እዋእ፣ ከመይ ማለት? ሕማቕ ነገር ዝገብራ መስለኪ? ኡይ ሊደይ፣ ጡፍ በልዮ በጃኺ። ደሓር ከኣ ካሌብ ጽቡቕ ጌርኪ እንዳፈለጥክዮ፣ ዝጓዳእ ሰብ እኮ ዘይኮነ። እዋእ፣ ክብሩ ዝተተንከፈ ሰብ እንታይ ዘይገብር? ገዛእ ነጊረዮ ጥራይ ከይትብልኒ። እወ ነጊረዮ ምንጋር ደኣ፣ ግን ወላ ሓንቲ ነገር ኣይገብራን እዩ። ደሓር ከኣ ካሌብ እኮ ብጣዕሚ ጥዑም ሰብ እዩ። ኡይ፣ እስኺ ጽልልቲ ኢኺ፣ ጸሎት ከኽብለና። ብኽንደይ ዘይክእሉ ሰፈይቲ ሞኽ ዶ ኢልካ ሓቀይ? ዘይዓቐን ክሽፎን ሰይዶምልክምሽ? ጽሬቱ ዘይሓለወ ክዳን በጺሕካ ሓቀይ? ዝኣዘዝኩሞ ክዳን ሕላፍ ውራይ በጺሕኩም ዶ? ኢስት ኣፍሮ ድረስ ኣብ መላእ ዓለም ንዝርከቡ ዓደግትን ሸየጥትን ናይ ሓበሻ ኣልባሳት ብቐጥታ ዘራኽብ ናይ ዕዳጋ መርበብ እዩ። ጽፈቱ ዝሓለወ ክዳውንቲ ክበጽሓኪ፣ ዝተመስከረሎም ዲዛይነራት ክትመምዪ። ኢስት ኣፍሮ ድረስ ይኹን ምርጫኺ። መጠን ክዳንኪ ተለኪዕኪ ክትሰዲ። ብዓሰርተታት ኣሽሓት ዝቑጸሩ ናይ ሓበሻ ክዳውንቲ ክትመርጺ። ዝርዝር ትሕዝቶ ናይ ትገዝእዮ ክዳን ከተረጋግጺ። ኢስት ኣፍሮ ድረስ ይኹን ምርጫኺ። ዝኣዘዝክዮ ክዳን መዓስ ከም ዝበጽሓኪ ክትፈልጢ፣ ዋጋ ከተወዳድሪ፣ ኢስት ኣፍሮ ድረስ ይኹን ምርጫኺ። ናይ ብሓቂ እየ ዝብለካ ኣለኹ ሳሚ ዓርከይ፣ እዘን ክዳውንቲ ቀልጢፈን እንተተወዲአን፣ ሕጂ ከማን ቱርኪ እየ ዝምለስ። ያው ዓርከይ፣ ቱርኪ ማርያ ኢኻ ፈቲኽያ ምሽ? ኬፍ ኣለዎ፣ ናይ ስራሕ ዓዲ እኮ እዩ እታ ወዲ። ክኸውን ኣለዎ። ተዘይትፈትዎ ነይርካ እኮ 6 ወርሒ ምገበርካ። ኣባ እታ ወዲ፣ ኣነ እኮ 6 ወርሒ ተገበርኩ ዝዘናጋዕ ገለ ኣይኮንኩን። ናይ ስራሕ እዩ፣ ስራሕ እዩ። ክኸውን ኣለዎ። ኖህ ዓርከይ፣ ንኸይድ ዶ ርእሲ ሕማቕ እዩ። ዋ፣ ጽናሕ እባ ሰላም ጌርና ቁርስና ክንበልዕ። ኖህ ዓርከይ፣ ኣነ ዋላ ሓንቲ መግቢ ይረኣየኒ የለን። ማለተይ ገዛ ከይደ ክድቅስ ጥራሕ ደልየ። ዋ፣ ሳሚ፣ ናይ ትማሊ ስኽራን ኣይወጸልካን እዩ ዘሎ ክሳብ ሕጂ። እወ፣ ካብ ኩሉ ርእሰይ ክትኩስ ተገባ። ተስፋ ገብር ካልኣይ መዓልቲ ከምዚኣ ኢልካ ከይርእየካ። እሞ ኸኣ ብጓል። እስኪ ትዋራዘ የለ። ዋ። እዚ እኮ ምውርዛይ ኣይኮነን። ግን እቲ ኣነ ዝፈልጦ ሳሚ ከምዚ ዓይነት ሰብ ኣይነበረን። በቃ ኖህ ዓርከይ፣ ናይ ሓደ መዓልቲ ጌጋ ጌርካ ውሰድ። ወሲደ ኣለኹ ዝዓርከይ። ግን እንተተደጋጊሙ እውን ንዓኻ እውን እኳ ኣመል እዩ ዝኾነካ። ድሓር ከኣ እታ ጓል ክፈላልይ ምደሊ ኣለኹ እስኪ። ስሙ ኣይከውን። ድሓር ከኣ እንታይ ክገብረልካ ኢሉ? ደሓን እንታይ ከም ዝገብረለይ ደኣ ኩነታት ርእየ ይውስኖ። ንዓናይ በል ሕራይ። ናበይ ኢኻ ንስኻ ኸ? ሓፈሻዊ ኣነ ናይ ምሸት ምስ ተሳእኩ ክድውለልካ እየ። በቃ ኣነ እውን ኣብዚ ጉምሩክ ቆጸራ ስለ ዘለኒ ምስ ተሳእካ ትድውለለይ ናይ ምሸት። እዋን ስለ። እንታይ ደኣ? መስቀል ዝረኣየ ሸጣን ኣምሲልክዮ ትገጽኪ። ኣይ፣ ኣብዚ ክረኽበካ ኢለ ስለ ዘይሓሰብኩ እዩ ዝኸውን። ጽቡቕ ኣለኺ። ኣነ እውን ከምኡ ይሓሰብኩ። ንገዛኹም ኢለ እየ መጺአ። እንታይ ደኣ ጠጠው ኣቢልኪ ክትዛረብኒ? ገዛ እቶ ገለ እኮ በሃሊ። ኣብ ገዛ እኮ ኣይኮንኩን ዘለኹ። ትርእየኒ ኣለኻ ወጺአ እየ። ገዛ ኸኣ ኣይምለስን እየ። ኣጆኺ ኣይትፍርሒ። ኣነ ንስኺ ይኹንኩ። ምናልባት ክኸትረኪ ዝመጻእኹ ከይመስለኪ። ጽቡቕ ጌርካ። ግን ከይተዓደምካ ምምጻእ እውን እኮ ካብ ስነ ስርዓት ወጻኢ እዩ። ናይ ብሓቂ ዲኺ ንስኺ ብዛዕባ ስርዓት ትዛረቢ ዘለኺ? ብዝኾነ ኣነ ክፈርደኪ ይመጻኹ። እሺ ሕራይ፣ ቅልጥፍ ኢልካ ዘምጻእካ ጉዳይ ንገረኒ። ዝኸዶ ቦታ ልንታዊ ከለኹ። ግን ክሓተኪ፣ ናይ ብሓቂ ንሓፍትኺ ስለ ትሓልይላ ዲኺ ከምኡ ጌርኪ? ዋላስ ካልእ ምኽንያት ኔርኪ? ግን እኮ ኣርሴማ ብሓደጋ መኪና እኮ እያ ሞይታ። እሱ ኸኣ ጽቡቕ ጌርኪ ንስኺ ትፈልጢ ኢኺ። ግን ንስኻ ምስ በደልካያ እያ ኣብ ከምዚ ነገር ኣትያ ዘላ። ኣይትጋገዪ። ኣነ ንኣርሴማ ኣይበደልኩዋን። ኣነ ነብሰይ እየ በዲለ። ኣበይ እሞ እንተዘፍቅራ ነይረ። ስቕ በል። ኣፍካ ሓዝ ሕራይ። ሕጂ ለዋህ ንምምሳል ሽም ሓፍተይ ኣይተልዕል። ለዋህ ንምምሳል ኣይኮንኩን ስማ ዘልዕል ዘለኹ። ሓቂ እየ ዝነግረኪ ዘለኹ። ምኽንያቱ ንመጀመርያ ግዜ ዝነኣደትኒ ጓል ኣርሱ እያ ነይራ። ንስኻ ግን ህይወታ ከም ዝበላሾ ኢኻ ጌርካዮ። ኣይተረዳእክን እምበር፣ ወላ ኣነ ነብሰይ ከም ዘይዕረ እየ ገይረዮ። ናትካ ህይወት ንዓይ ኣይምልከተንን እዩ። ይፈልጥ። ግን ሞት ናይ ኣርሱ ልዕሊ ማንም ይኹን ሰብ ንዓይ ጎዲእኒ። ክመልሳ እንተዝኽእል ነይረ ምመለስኩዋ። ግን ፍቓድ ፈጣሪ እዩ። ፍቓድ ፈጣሪ ትመጽእ ኢኻ። ንዓይ በዚ ጨለ መልሓስካ ከተታልለኒ ትኽእል ይመስለካ ኣሎ ምሽ? ዘይኣመንክኒ ኢለ ኣይግረምን እየ። ምኽንያቱ ኣርሴማ ከም ተበደለት ዘይኮንኪ ኣሚንኪ፣ ንስኺ ብወዲ ዝተበደልክዮ ሕነ ክትፈድዪ ስለ ተራእየኪ ኢኺ ሕነ ክትፈዲ መጺኺ። በቃ ኣፍካ ሓዝ፣ ይኣኽለካ ሕጂ። እንተዘይኣኺሉ ኸ እንታይ ክትገብርኒ? ሕነ ክፈርደልኪ እንድሕር ደሊኺ ድማ መጺአኪ ኣለኹ። ክትቀትልኒ ትኽእሊ ኢኺ። ኣነ ቀታሊት ሰብ ኣይኮንኩን ከማኻ። ግን ሞት ሓፍታ ሕነ መፍደይ ትጥቀምሉ ዘለኺ ሰብ ኢኺ። እንኳዕ እዚ ትገብርዮ ዘለኺ ኣርሱ ይትረአ። በቃ ይኣኽለካ። ሓቂ መራር እያ። ልዕሊ ማንም ይኹን ሰብ ግን ሞት ናይ ኣርሱ ንዓይ እዩ ከፊኡኒ ዘሎ። ሕራይ። ኣታ ካሌብ! ካሌብ! ዋ፣ እንታይ ኢለ እናሰማዕካኒ ተስቅጥ? ኣይሰማዕኩኽን። ዋ፣ ኣይሰማዕካንን ወላ ከቲትካኒ። ኣታ ወዲ፣ ሎም ቅነ ነገር ኣይትደልየኒ ኣለኻ ሓቂ? ኣቲ ግደፍኒ እስከ፣ ካልእ ጭንቀት ይኣኽለኒ ሕራይ። ዋ፣ ካሌብ! ዋ፣ ንዓሞ ስማዕኒ። ዋ፣ እንታይ ሓደ ትደለ? እንታይ ኢኺ ግን ደይትገድፍኒ? እንታይ ጸገምኪ? ጸገመይ ደኣ እሞ ትፈልጦ እንዲኻ፣ ክትደሊ ስለ ዘይደለኻ። እንታይ ኢኺ ክርደአኪ? እስከ ንገርኒ። ኣታ ካሌበይ ንመርዖ። ጽቡቕ። ጽቡቕ ሓሳብ። ኣነ እንተዘይደለኹ ኸ? እንታይ ኣይደለኹን? እንተዘይደለኹ እሞ ዝበሃል ነገር የለን እንድዩ። ምሽ ከኣ ነጊረካ፣ ኩሉ ነገር ስታይ ክሽፍንዎ እዮም። ንስኻ ዘጸግም ነገር የብልካን። ኦኬ። እስኺ ሰብ ሸየጥ ኢኺ ትደሊ ዘለኺ። በሊ ክነግረኪ፣ ኣይሽየጥን። ዋ፣ እንታይ ደኣ ስቕ ኢለ ተሰማዕኩኻስ መጸጸጽ ትብለለይ? ኣታ ወዲ። ሰሚዕኪ ኣለኺ? ካብዚ ንላዕሊ ወላ ሓንቲ ዘረባ ክሰምዓኪ ኣይደልን እየ። እንታይ ኢልካ? ውይ፣ ኣደይ መዓረይ። ብጣዕሚ ጸጊብካ። ኣቲ ኺዲ እስከ ርሓቕለይ፣ ዓሻ። ቁሩብ ከ ርእሲ ክሰርሕ ድዩ? ከም ጓል ንሓንቲ መዓልቲ ርእየኪ ዘይፈልጥሲ፣ ክምርዓወኪ ኸኣ ትሓስቢ? እየ ደኣ ከም ጓል ዲኻ እንዲ ትፈልጥ ወዲ? ምስ ጓል ደመሳሰል ባህሪ የብልክን። ቀዳምነት ዓሻ ኢኺ። ካብ ናብ ሰብ ከማን ናብ እንስሳ ትቐርቢ። ደሓር ከኣ ሰብ ይፈትወክን ይጸልኣክን ዘይትፈልጥሲ፣ ብዛዕባ መርዓ ከኣ ትዛረቢ? እምበርከ ካሌብ ዲኻ? ዋ፣ ተቐይርካኒ እኮ። ንስኺ እኮ ኢኺ ጸዊዕኺ ጠጠው ኣቢልክኒ። ብዝኾነ፣ ድሕሪ ሕጂ ገዛይ ክትመጽእኒ ደልየክኒ። ግን ኣታ ካሌበይ፣ ኣነ እኮ ፈትወካ እየ። ጽቡቕ ኣለኺ። ኣነ ኸኣ ብጣዕሚ እየ ዝጸልኣኪ። ስለዚ ኣነ ንስኽን ክንራኸብ ዘይንኽእል ክልተ ጫፋት ኢና። እዋ፣ ግን ክትፈልጥ ፈቲኻ ጸሊእካ ናተይ ምዃንካ ከይትርስዕ፣ እሺ? እምቧ፣ በየናይ መምዘኒ ጓለይ? ወላስ ክዝርፍኒ ኢኺ ደሊኺ? ከመይ ኢኺ ትምዘና? እንታይ ማለት እዩ? ምዝራፍ ማለት ሓደ ከምዚ ከማኻ ዓሻ ክገብሮ ዝኽእል ጥራይ። ያ ካሌብ! በቃ! ካብ ሕጂ እንዮ ብዛዕባ ከምዚታት ክትጨነቕኒ ይደልኒ። እንተገደፍክኒ ሕሸኪ። ተዘይኮይኑ ግን ዋ። ይዘለያ እዚኣ። ዋ። እምበርከ ካሌብ ድዩ? ዋታ ዝወዲ ተቐይሩ። ዊንታ ሓፍተይ፣ ሊዱ፣ ብዝገበርኩን ዝተዛረብኩን ነገር ኣይትሓዘለይ ክብለክን ኢለ ጸዊዐክን። ይቕረ ግበራለይ። ደሓን ኣጆኺ ሜላ ሓፍተይ፣ ይቕረ ኮንኪ፣ እንታይ ጸገም ኣለዎ? ሜላ ሓፍተይ፣ ጸገም የብሉን፣ ዘጋጥም ነገር እኮ። እቲ ዝኸፍአ ነገር ካብ ጌግኡ ዘይእረም ሰብ ጥራይ እዩ። ናተይ ነገር ጌጋ ጥራይ ኣይኮነን። ዕሽነት ዝተሓወሶ ጌጋ እዩ። ሰብ ዘይገብሮ እኮ እየ ገይረ። ከምኡ እንዲና ደቂ ሰባት ብስምዒት ተደፋፊእና ክንገብሮ ከለና ዝገበርናዮ ነገር ኣይርድኣናን እዩ። ዳሕራይ ግን ካብ ስምዒት ወፂና ክንሓስብ ከለና ብጣዕሚ እዩ ዝገበርናዮ ዘሕፍረና። ዝገርም ግን ብሰንኪ ወዳት ኣባይ ዝበደልዎ በደል እንዴ ንኩሎም ኣወዳት እየ በቃ ጸሊአዮም እኮ። የጋጥም እዩ ሜላ ሓፍተይ። ድሓር ከኣ ኩሎም እኮ ኣይኮነን ሓደ ዓይነት። በቃ ከምዚ ከማና እንዶ። ሜላ ሓፍተይ፣ እንቋዕ ናብ ልብኺ ተመለስኪ እምበር ኩሉ ነገር እኮ ሓላፋይ እዩ። እንዶ ኣነ ዝገበርክዎ ነገር እኮ ተመሊሰ ዋላ ንነብሰይ ክሓስቦ ከለኹ እንዴ ንነብሰይ ይቕረ ዝብለላ ኮይኑ ይስምዓኒ እዩ። ሜሉ፣ ምስ ካሌብ ከ ተራኺብኩም ነይርኩም? ካሌብ ደይ ከምቲ ኣነ ዝገበርክዎ እንዴ ነብሰይ ከም ዝርኢ ገይርኒ። ማዕለ ክንደይ ብላሽ ምዃነይ ከዓ ፈሊጠ እየ። እዋ፣ ይሄ እንታይ ድዩ ገይሩ? ትፈልጣ፣ ኩሉ ዝተዛረቦ ነገር እኮ ሓቂ እዩ ነይሩ። ንሓፍተይ ክብል ዝገበርክዎ ነገር እንዴ። ሜላ ሓፍተይ፣ ደሓን ከምኡ ትበሊ። መን ምዃንካ ሰብ ክነግረካ ከሎ ከፍ ማለት እዩ። ሜላ ሓፍተይ፣ ኩሉ ነገር እኮ ይርድኣና እዩ፣ ግን ዘይስተኻኸል ጌጋ እኮ የለን። ግን ናተይ ኣይእረምን እዩ። ኣነ እኮ ብሞት ሓፍተይ ዝተጠቀምኩ ሰብ እኮ እየ። እዋ፣ ኣይተረዳእናን። እንታይ ክትብል ደለኺ? ክርዳእክን ኣይክእልን እዩ። ምኽንያቱ እዚ ኣነ ዝገበርክዎ ማንም ሰብ ክገብሮ ኣይክእልን እዩ። ግን በጃኽን እንተኽኢልክን ንስኽን ይቕረ በላለይ። ኣንቲ ሜላ ሓፍተይ ጸገም የለን። ድሓር ከኣ እኮ ንሕና ኣሕዋትኪ ኢና። ንስኺ ከኣ ንዓና መተካእታ ኣርሲ እኮ ኢኺ። መተካእታ ኣርሲ እኮ ክንደየናይ ከይከውን። ኣነን ኣርሲን ክልተ ጫፋት ኢና። ከምኡ እባ ኣይትበሊ ሚሉ። ሓንሳብ ስለ ተጋገኺ ኩሉ ግዜ ትጋገዪ ማለት እኮ ኣይኮነን። ሓቂ እያ ሊዱ ስምዕያ። ድሓር ከኣ ሰብ ኮንካ ኣብ ስምዒታዊ ኣብ ትኾነሉ ግዜ ካልእ ካልእ እውን ክትገብር ትኽእል ኢኻ። ኣብቲ ሽዑ ዝመጸካ ሓሳብ ወይ ስምዒት ነብስኻ ትቆጻጸር ኣይትኽእልን ኢኻ። ስለዚ ዓቢ ነገር ኣይኮነን ኣጆኺ። ምኽንያት ዘለዎ ዶ? ኣነ ግን ምኽንያት ኣይነበረንን። እዚ ዝገበርክዎ ነገር ንኽገብር ማለት እዩ። ሓዚንኪ። ድሓር ከኣ ሞት ሓፍትኻ ምስማዕ ቀሊል ነገር ድዩ? ሜላ ሓፍተይ፣ ወላ ሓንቲ ጌጋ ኣይነበርክን። ኣብቲ ሰዓትቲ ተሓታቲ ኢኺ ትደልዪ ነይርኪ። በጃኺ ኢለኪ ሜላ ሓፍተይ፣ ኩሉ ሓሊፉ እዩ። ካብዚ ንላዕሊ ነብስኺ ኣይትውቀሲ። ኣርሱ ሓፍተይ ብጣዕሚ ዕድለኛ እያ። ከምዚ ከማኽን መሓዙት ምንባር ብጣዕሚ ኢኽን ተስፋ ትህባ። ኣላ ሜላ ሓፍተይ፣ ደይ ኩላትና ክሳብ ሕጂ ደኣ ብተስፋ ኢና ጸኒሕና። ኣጆኽን፣ ንዝመጸክን ሽግር እኮ ከም ትሓልፍኦ ርግጸኛ እየ። ሓደራኽን ግን ኣብ ህይወትክን ስምዒታውያን ኣይትኹና። ከምዚ ከማይ ማለት እዩ። ንነገራት ብጽቡቕ ጎኖም ምርኣይ ፈትና። ዝኾነ ነገር ዘጋጢምክን ወይ ተድልይክን ከኣ ኣነ ኣለኹ። ከም ሓፍትኽን ክሕግዘክን። ንኣርሱ ሓፍተይ ዘይገበርኩላ ንዓኽን ክገብረልክን ተኽኢለ ሰላም ይስምዓኒ ይኸውን። ንኣምን ሜላ ሓፍተይ። ሜላ ሓፍተይ፣ ጓና እባ ኣይትግበርና። ንሕና እኮ ኣሕዋትኪ ኢና። ንስኺ ከኣ ንዓና ሓፍትና ኢኺ። በቃ ኣጆኺ፣ ኩሉ ነገር ክትርስዕዮ ፈትኒ። በቃ በላ ኣነ ክኸይድ። እዚኣ ክብለክን እየ ጸዊዐክን። በረራይ ከኣ ሎም መዓልቲ ምሸት ስለ ዝኾነስ ኣነ ክኸይድ ክብለክን። እዋ፣ ሎሚ ዲኺ ክትምለሲ? እወ፣ ሎም መዓልቲ እየ ክምለስ። ግን ንስኽን ከኣ ሓደራኽን ከም ቀደምክን ተፈቓራ ኢኽን። እወ ሜላ ሓፍተይ፣ ከምዚ ኢልና ምስ ተረጋጋእና እምበር ጽቡቕ ጌርና ከይዛወርናዮ። ሜሌ፣ ሽግር የብሉን፣ ሰላም እተዊ። ኣይትሕመቒ ኸኣ። ድሓር ከኣ ዝኾነ ነገር ኣብ ትደልይሉ ቀዳሞት ንዓና ክትድውልልና ኣለኪ። ጸገም የብሉን ዊንታ ሓፍተይ፣ ክድውለልክን እየ። ንሳሚ ኸኣ ቻው በላለይ ኢኽን። ተስፋ ገብር ካሌብ ከኣ ይቕረ ክብለለይ። ጸገም የብሉን ክብለልኪ እዩ። እንቋዕ ጥራይ ብዓቢኡ ናብ ልብኺ ተመለስኪ እምበር፣ እዚ ደኣ ቀሊል እንድዩ። ኩሉ ኣብ በቦትኡ ክነእትዎ ኢና። ሜሉየ፣ እሞ ንዕናይ ሰዓት ከይኣኽለኪ ክነጸራንፈኪ። ጠርኒፈኒ ዊንተይ፣ ምኻድ ጥራይ ተሪፉኒ እኮ ሕጂ። እዋ፣ እሞ ንዕናይ ደሓን ነፋንወኪ። ሕራይ እሺ። ሊደይ፣ እንድሕር ንእሽተይ ግዜ ኣለዋ፣ ኣብታ እንዳ ጁስ ኬድና ጁስ ንጋብዛ። ሓንቲ ጽብቕቲ እንዳ ጁስ ኣላ፣ ኣብኣ ኬድና ክንጋብዘኪ ኢና። ሽዑ ኸኣ ባዕልና ነፋንወኪ ኢና። ኦኬ፣ ሕራይ በቃ ንኺድ። ሕራይ። ፕሊዝ ሳሚ ሓወይ፣ ድሕሪ ሕጂ ኣብ ስምዒት ኣትየ ክዛረብ ከለኹ ሸለል በለኒ። ኣይትሓዘለይ ኢኻ። ጸገም የለን እንጂ። ብፍላይ ከኣ ብዛዕባ ኖህ ክዛረብ ከለኹ፣ ማት ክዛረብ ተጀሚረ ኣርእስቲ ንቐይር በለኒ። ምኽንያቱ ኣነ ብዛዕባ ኖህ ዘረባ እንድሕር ጀሚረ እንታይ ይዛረብ ኣለኹ፣ እንታይ ይብል ኣለኹ፣ ወላ ሓንቲ ይርድኣንን እዩ። በቃ ሕራይ። ኣታ ሳሚ ሓወይ በጃኻ ገጽካ ፍትሓዮ። ምሽ ተዓሪቕና? እንዴ ተራዳዲእና። ሳሚ ሓወይ ግን ገጽካ ጌና ዝተቐየምካሉ ኢኻ ትመስል። ብዝኾነ ወይ እንታይ ኣነ ከይመስየኒ ክኸይድ። ዋ ሳሚ ሓወይ ናበይ ትከይድ? ሊዱ ክትመጽእ እያ፣ ኩላትና ብሓሳብ ኮይና ቡን ክንሰቲ ኢና። ንሳ እንተመጺኣ ክደናጉ እየ። ኣንታ ሳሚ ሓወይ ናይ ዝተዓረቕና ጽብቕቲ ቡን ከነስተካ ኢና። ዊንታይ ኣነ ክኸይድ፣ ናሆም ዓርከይ ከኣ ጽበየኒ ኣሎ። ሓወይ ደሓን፣ ግን ካልእ ኸ እንታይ ክብለካ ደልየ? ስራሕ ዘይትረኽበለይ። ናይ ብሓቂ? ከመይ ዓይነት ስራሕ ደሊኺ? ዝኾነ መውዓሊ ዝኾነኒ ስራሕ። ዊንታይ፣ ናይ ሓንቲ መሓዛና ትካል እንዳ መሻይጥ ኣላ፣ ንዓ ዶ ክሓተልኪ? ኖ፣ ሳሚ ሓወይ ዝካረ ገዛ ኣይበልኩኻን። ዝካረ ደኣ በየናይ ዓቕመይ ካበይ ከምጽኦ ገንዘብ? ኣነ ዝደለኽዎ ዋላ ምሕጻብ ወይ ምጥቕላል እውን ክፍትን ይኽእል እየ፣ ጸገም የብሉን። ዋላ እንዳ መሻጢት ይኹን። ብዝኾነ ደሓን፣ ብዛዕባ እቲ ናይቲ ገንዘብ ገለ ክንገብር ኢና። ሕጂ ግን ብርኹም ሸጣ። ኢሳ ኣፍሮ ድረስ ኣብ መላእ ዓለም ንዝርከቡ ዓደግትን ሸየጥትን ናይ ሓበሻ ኣልባሳት ብቐጥታ ዘራኽብ ናይ ዕዳጋ መርበብ እዩ። ጽፈቱ ዝሓለወ ክዳውንቲ ክበጽሓኪ፣ ዝተመስከረሎም ዲዛይነራት ክትመሚ። ኢስት ኣፍሮ ድረስ ይኹን ምርጫኺ። መጠን ክዳንኪ ተለኪዕኪ ክትሰዲ። ብዓሰርተታት ኣሽሓት ዝቑጸሩ ናይ ሓበሻ ክዳውንቲ ክትመርጺ። ዝርዝር ትሕዝቶ ናይ ትገዝእዮ ክዳን ከተረጋግጺ። ኢስት ኣፍሮ ድረስ ይኹን ምርጫኺ። ዝኣዘዝክዮ ክዳን መዓስ ከም ዝበጽሓኪ ክትፈልጢ፣ ዋጋ ከተወዳድሪ፣ ኢስት ኣፍሮ ድረስ ይኹን ምርጫኺ። ንኣፍረይቲ ዝምልከት፣ ኢስት ኣፍሮ ድረስ ብዘለዎ ናይ ማርኬቲንግ ኤንድ ኣድቨርታይዚንግ ስትራቴጂ ተጠቂሙ ኣብ መላእ ዓለም ዝርከቡ ናይ ሓበሻ ዓደግቲ ፍርያትኩም የብጽሕ። ፍርያትኩም ኣብ ኢስት ኣፍሮ ድረስ ምዝርጋሕ ብነጻ እዩ። ሓንሳብ ምስ ተሸጠ ትካልና 10 ፐርሰንት ጥራይ ዝቖርጽ፣ ዝተረፈ 90 ፐርሰንት ንኣፍረይቲ የረክብ። ነፍሲ ወከፍ ኣፍራዪ ጸብጻብ ፍርያቱ ብቐጥታን ብዕምቆትን ክከታተል ይኽእል እዩ። ስለዚ ምርጫኹም ኢስት ኣፍሮ ድረስ ይኹን። በጺሕና እኮ ዝዓርከይ። ሕጂ ኸ ናይ ምውራድ መደብ ኣለካ ድዩ ዋላ ዘረባ ክትቅጽል ኢኻ? ኣታ ከም ገለ ዓይነት ኣሰልቺካ ድዩ ዘረባ? ኣይትሓዘለይ እምበር ብጣዕሚ። ካብ ጋርመንት ኣትሒዝና እኮ ኢኻ ብዛዕባ እናተዛረብካ መጺኻ። ኣታ ወዲ ግደፍ እስኪ ተዓዘበኒ። ባእ። ተዓዚበካ ዘይኮንኩ፣ ኣነስ ብስለ ስራሕ ክትዛረብ ገለ ተጸቢየካ ነይረ። ዋ፣ ንስኻ ግን በቃ እዛ ኩላ መገዲ ዊንታ እንዳበልካ ወዲእካያ። ስራሕ ደኣ ናበይ ከይከደና እዩ? ደሓር ከኣ ናበይ ኢና ንኸይድ ዘለና መስለኒ። ግን እኮ ዋላ ሕጂ ስለያ ምዝራብ ኣየቋረጽናን ኣለና። ውዚ ወዲ፣ በቃ ንዓና ገዲፈ ኣለኹ፣ ንዓና ንበር። ሳሚ ዓርከይ፣ ንዓ እሞ ቁም ነገር ንዛረብ። ኣነ እኮ ከምዚ ክትከውን ርእየካ ስለ ዘይፈልጥ እኮ እየ። ኣታ ዓርከይ፣ እንታይ እሞ ክገብር ደሊኻኒ? ምናልባት ከኣ ፍቕሪ ሒዘኒ ስለ ዘይፈልጥ እዩ ዝኸውን። እሞ ንዓይ ከኣ ሸለል በለኒ። ክሳብ ፍቕሪ ዝሕዘኒ። ግን ኣይግድን እየ ክግረም። ግን ከኣ ማዕረ ክንድዚ ዝገብረካ ተኾይኑ ትረፈኒ። ግደፍ። ከምኡ ኣይትበል። ከም ፍቕሪ ዝጥዕም እኮ የለን። ሳሚ ዓርከይ ግን እኮ ተፍቅሮ ወዲ ከም ዘለዋ ነጊርካኒ ነይርካ። እዚ ኸኣ ንዓኻ ጽቡቕ ኣይኮነን መስለኒ። ናቱ ጸገም ዝበሃል የለን። ማለተይ ንግዜኡ እዩ፣ ምርሳዕ ኣይተርፋን እዩ። ደሓር ከኣ ማራ እኮ ይባሳጭዋ። ናተይ ግን ግደፍ ሳሚ፣ ነብስኻ ኣይትንኣድ። ጓል እንተፍቂራ ወላ ይቕተላ፣ ካብ ደድሕሪኡ ምኻድ ኣይትቑጠብን እያ። ናሆም ዓርከይ፣ ኣብ ግዜ ጸገማ ጠጠው ዝበለ ወዲ ናታ ጅግና ምዃኑ ክበሃል ሰሚዕካ ኣይትፈልጥን ዲኻ? ብጣዕሚ ኢኻ ፈቲኻያ ዘለኻ እዛ ቆልዓ ከም ዝርእየካ ዘለኹ። ብጣዕሚ ኸኣ እምበር። ናሆም ዓርከይ፣ ጽባሕ ክላለየካን ንስኻ እውን ኣይትጸልኣን ኢኻ፣ ማራ ትፈትዋ ኢኻ። ኦ፣ ይትረፈኒ። እንተ ደኣ ፈትያ ንዓይ እውን ትገድፈኒ ትመስል ኢኻ፣ ንስኻ ርእየካ ኣለኹ። ንስኻ ኸ ዓሻ ዶ ኾንካ? ሰይቲ ዓርክኻ ትብል? ግን እኮ ክሳብ ሕጂ ሰይቲ ዓርከይ ኣይኮነትን። ንዓና ግዳ ንውረድ። ይጽበዩኒ እዮም ዘለዉ እዞም ኣከፋፈልቲ። የዓለም ኣማማይ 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 ኣብ ዲሪቱ ኣማማይ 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 ወዝቢ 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 የዓለም ወዝቢ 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 ናብራ ዲሪቱ ወዝቢ ወዝቢ ወዝቢ።